ዓለም። መስትያት ዓለም። ዓባይ ዝነበረት ንእሽተይ ሃገር እያ። ኣቐዲሙ ካብ ወርሒ ዝሰፍሕ ግዝኣት ነይርዋ። ልዕሊ እዛ ሃገር ዓቢ መሬት እትውንን ካልእ ሃገር ኣይነበረትን። ክሳብ ክንደይ ድያ ዓባይ ነይራ እንተልኩም፣ ካብ ዓለምና እቲ 24 ሚእታዊት ኣብ ትሕቲ ቁጽጽራ ነይሩ። ን60 ሃገራትን ን23 ሚእታዊት ካብ ህዝቢ ዓለምናን ኣንበርኪኻ ገዚኣቶም። ካብ ናይጀርያ ክሳብ ኣውስትራልያ፣ ካብ ካናዳ ክሳብ ህንዲ፣ ካብ ጀማይካ ክሳብ ደቡብ ኣፍሪቃ። ናይ ዓለምና ዓበይቲ ሃገራት ከይተረፈ ቋንቋኣ ቋንቋና ኢሎም ከም መረዳድኢ ብምጥቃም ንባንዴራኣ ከይተረፈ ተጫሪቶማ ነይሮም። ካብ ግዝኣታ ዝነበረት ሆንግ ኮንግ ዝነቐለት መርከብ እንተደልያ ብስዊዝ ካናል ኣይኮነን ከኣ ብኬፕ ታውን ኣቢላ ናብ ካሪብያን ሃገራት ክትጓዓዝ እንከላ ካብ 40,000 ኪሎ ሜትር ርሕቀት ዝነበሮ ናይ እንግሊዝ ናይ ማያት ግዝኣት ኣይትወፅን። እዚ ኩሉ ግን ነበር እዩ። ካብቲ 38 ሚልዮን ትርብዒት ኪሎ ሜትር ስፍሓት ዝነበሮ ግዝኣታ ሎሚ ን242,000 ትርብዒት ኪሎ ሜትር ጥራሕ ሒዛ ተሪፋ ኣላ። ናብ እንግሊዝ ኣቲና ኣለና። ይቕሬታ፣ ናብ ዓባይ ብሪጣንያ ማለት ዩናይትድ ኪንግደም። ግን ጽንሑ፣ እዚ ጉዳይ ኣጸቢቑ ይርድኣኩም ዶ ይኸውን? ብዙሕ ሰብ ይተሓዋወሶ እዩ። ዜጋታታ እውን ዓለም ብዝግባእ ስለ ዘይትፈልጦም ኣመና የበሳጭዎም። ሃገሮም እንግሊዝ ተባሂላ ክትጽዋዕ ደስ ዘይብሎም ዜጋታት ብዙሓት እዮም። ሃገርና ዓባይ ብሪጣንያ እያ ክብሉና ይደልዩ። ዓባይ ብሪጣንያ ክንብል ምስ ጀመርና ኸኣ ዩናይትድ ኪንግደም ይቕይርዎ። ዩናይትድ ኪንግደም ሓንቲ ሃገር እናመሰለትና ኣብ ግጥም ዋንጫ ዓለም እንግሊዝ፣ ዌልስን ስኮትላንድን ነንበይነን መጽኤን ፋሕ የብላልና። ንምዃኑ ናይዛ ብዙሕ ኣስማት ዘለዋ ሃገር ቀንዲ ስማ እንታይ እዩ? ክንዛወር ከለና ከይንደናገር ብሓጺሩ ክንገልጾ። ኣብ ናይ ክብሪ መዝገባ ተጻሒፉ ዘሎ ስማ The United Kingdom of Great Britain and Northern Ireland ይብል። ናይ ዓለምና ዝነውሐ ናይ ሃገር ስም ምዃኑ እዩ። 56 ፊደላት ዝሓቖፈ እዩ። ኣብዚ ቪድዮ ብምሉእ ስማ ከይንጽውዓ ክነውሓና ስለ ዝኾነ ካብ ሕጂ UK እናበልና ክንጽውዓ ኢና። UK ልኡላዊት ሃገር ደኣ ትኹን እምበር ኣብ ውሽጣ ግን ኣርባዕተ ሃገራት ይርከባ። ኣብ ውሽጢ ሃገር ሃገራት ዝዓይነት እዩ። እንግሊዝ፣ ስኮትላንድ፣ ዌልስን ሰሜን ኣየርላንድን። ናይ እንግሊዝ ዋና ከተማ ለንደን እያ። ናይ ስኮትላንድ ኤደንበርግ፣ ናይ ዌልስ ካርዲፍ፣ ናይ ሰሜን ኣየርላንድ ቤልፋስት ይበሃላ። እዚአን ኣርባዕተ ሃገራት UK እንተኾይነን ደኣ ዓባይ ብሪጣንያ ኸ መን እያ ዝብል ሕቶ ክለዓል ንቡር እዩ። ዓባይ ብሪጣንያ ብዘይካ ሰሜን ኣየርላንድ ናይተን ሰለስተ ጥምረት ዝገልጽ ስም እዩ። ነዛ ሃገር ግን ስለምንታይ እዩ ዓለም ደጋጊሙ እንግሊዝ እናበለ ዝጽውዓ? ናይዚ ምኽንያት እንግሊዝ ካብተን ዩናይትድ ኪንግደም ዝመስረታ ሃገራት እታ ብስፍሓት መሬታን ቁጽሪ ህዝባን ዝዓበየት ስለ ዝኾነት እዩ። ካብ ህዝቢ UK 80 ሚእታዊት፣ ካብ ቁጠባ 87 ሚእታዊት፣ ካብ ስፍሓት መሬት ከኣ ልዕሊ ፍርቂ ናይ እንግሊዝ እዩ። ናይ እንግሊዝ ርእሰ ከተማ ዝኾነት ለንደን ድማ ናይ UK ርእሰ ከተማ ኮይና ተገልግል። ወለድና ቀደም ነይሩ ዝብል ኣበሃህላ ኣለዎም። ዘጋነኑ ከይመስለኩም። ነዛ ሃገር ቀደም ዝፈልጣ ልክዕ ከም ናይ ስድራና ብናይ ቀደም ዝናኣም ተደነቐ። ሎሚ ግን ህዝቢ UK ነቲ ቀደም ዝነበሮም መናብሮ ብናፍቖት ዝዝክርሉ ዘመን ኮይንዎም ኣሎ። ሎሚ UK ፖለቲካውን ቁጠባውን ጸገማት ተደራሪብዋ ሓደ መራሒ ንነዊሕ እዋን ዘይረግኣላ ሃገር ክትከውን ተቐሲባ ኣላ። ካብ 2022 ክሳብ 2024 ኣብ ዝነበራ ክልተ ዓመታት ጥራሕ ኣርባዕተ ቀዳማይ ሚኒስተራት ቀያይራ። ወረ ሓንቲ ካብኣቶምሲ ን45 መዓልታት ጥራሕ እያ ኣብ ስልጣን ጸኒሓ። ህዝባ ካብ ዝኾነ እዋን ንላዕሊ ተኸፋፊሎም፣ ናብራ ኣመና ከቢሩ፣ ድኽነት ወሲኹ፣ ገበናት እናዓበየ፣ ህዝባ ዕድሎም ኣብ ካልእ ሃገር ንምፍታን ሓዲጎማ ንኽወፁ ዝግደዱላ ሃገር ኮይና ኣላ። ኣብ ለንደን ኮይና ንዓለም ትቆጻጸር ዝነበረት ሃገር ሎሚ ግን ኣብ ውሽጢ ለንደን ኮይኖም ሽልኽልኽ ዝብሉ ገበነኛታት ምቁጽጻር ስኢና። ናይ ዜጋታት ውሕስነት ምርግጋጽ ሓርቢትዋ ክትሪኣ ልብኻ ይትንክፍ። ንሳቶም ናብ ጸገም ዝወደቕናሉ ምኽንያት ስደተኛታት ስለ ዝበዝሑና እዩ ኢሎም ይኣምኑ። ስደተኛታት ከኣ ንሕናስ ናብ ጸገም ዝኣተና ንስኹም ክትገዝኡና ምስ መጻኹም ዶ ኣይኮነን ኢሎም ይሓቱ። ኣብቲ ሃገር ዘለዉ ስደተኛታት ህንዳውያን፣ ፓኪስታናውያን፣ ናይጀርያውያንን ካልኦት ካብተን ኣቐዲመን ብእንግሊዝ ዝተገዝኣ ሃገራት ዝመጹ እዮም። ካብ ፖላንድን ካልኦት ሃገራት ኤውሮጳን ዝመጹ ብዝሒ ዘለዎም ወጻእተኛታት እውን ኣለዉ። ናይ ስደተኛታት ጉዳይ ዓቢ ፖለቲካዊ ኣጀንዳ ኮይኑ ካብ ዝዘራረበሉ ጉዳያት ኮይኑ ጸኒሑ ኣሎ። ኣብ 2016 ንኣብነት ከም መፍትሒ ዘቐመጥዎ ብሬክሲት ናብ ዝብልዎ ሓድሽ ፖለቲካዊ ውሳነ ኣትዮም ነይሮም። ብብሬክሲት ኣቢሎም ዶባት ብምዕጻው ቁጽሪ ስደተኛታት ክቕንሱ፣ ቁጠባ ሃገሮም ከዕብዩ ብምጽባይ ሃገራዊ ረብሓታቶም ንምሕላው ካብ ሕብረት ኤውሮጳ ወጺኦም። ውጽኢቱ ግን ከምቲ ዝሓሰብዎ ኣይኮነን። እኳ ደኣ ዝኸፍአ ጸገማት ሒዙ መጸ። ናይ ኬምብሪጅ መጽናዕቲ ከም ዘመላኽቶ ዩኬ ካብ ሕብረት ኤውሮጳ ድሕሪ ምውጻኣ ወፍሪ ብ31 ሚእታዊት፣ ሰደድ ብ18 ሚእታዊት፣ ናብ ውሽጢ ዝኣቱ ኸኣ ብ25 ሚእታዊት ቀኒሱ። ኣብ ዩኬ ዝፈርዩ ኣቑሑ ናብ ደገ ምልኣኽ ግዜ ዝወስድን ቢሮክራሲ ዝበዝሖን ስለ ዝኾነ ኣብ ኤውሮጳ ተወዳደርቲ ክኾኑ ተጸጊሞም። ንሳቶም ብሬክሲት ኢሎም ካብ ኤውሮጳዊ ሕብረት ክወጹ እንከለዉ 16,500 ዝኾኑ ኣውፈርቲ ኸኣ ዊ ኤግዚት ኢሎም ካብቲ ሃገር ወጺኦም። በዚ ኸኣ ካብ ቁጠባኣ ኣብ ዓመት 140 ቢልዮን ዩሮ ትኸስር ኣላ። ብሃገር ደረጃ ክፍጠሩ ዝነበሮም 2 ሚልዮን ናይ ስራሕ ዕድላት እውን ጠፊኦም። መጽናዕቲ ከም ዝሕብሮ እቲ ጸገም ኣብ ቀረባ ዝፍታሕ ኣይመስልን። ድሕሪ 5 ዓመታት ኣብ 2030 ንኣብነት ቁጠባ እዛ ሃገር ብ310 ቢልዮን ዩሮ፣ ወፍሪ ብ32 ካብ ሚእቲ፣ ናይ ስራሕ ዕድል ከኣ ብ3 ሚልዮን ክቕንስ እዩ። ካብ ኤውሮጳዊ ሕብረት ምስ ወጹ ቁጽሪ ስደተኛታት ክቕንስ ዝሓሰብዎ ኣብ ክውንነት ግን ካልእ እዩ ኣጋጢምዎም። ክእለትን ሞያን ሒዞም ብስራሕ ናብታ ሃገር ዝመጹ ወጻእተኛታት እናተጸበዩ ንሃገሮም ተራ ስደተኛታት ኣዕለቕለቕዋ። ኣብ 2023 ዓመተ ምህረት ንኣብነት ኣስታት 1.2 ሚልዮን ስደተኛታት ናብዛ ሃገር ኣትዮም። ንሳቶም እኳ ዘይቅበልዎ እንተኾኑ ኣብ ዓመት 27 ካብ ሚእቲ ካብ ዝኽፈቱ ሓደስቲ ትካላት ናይ ስደተኛታት እዮም። እዚ ማለት ከኣ ናይ 7.6 ቢልዮን ዩሮ ናይ ቁጠባ ኣስተዋጽኦ ይገብር ማለት እዩ። ኣብ ዝተፈላለየ ትካላት ተቖጺሮም ዝሰርሑ ስደተኛታት እውን ኣብ ዓመት 20 ቢልዮን ዩሮ ብመልክዕ ቀረጽ ኣብ ካዝና መንግስቲ ኣታዊ ይገብሩ። ብሃገር ደረጃ ኣብ ጽላት ቴክኖሎጂ 30 ሚእታዊት፣ ኣብ ኣገልግሎት 25 ሚእታዊት፣ ኣብ ሞያ ጥዕና 16 ሚእታዊት ብስደተኛታት ሰብ ሞያ ይሽፈን። ሎሚ ግን ነገራት ዝቀያየሩ ዘለዉ ይመስሉ። ጽቡቕ ፍልጠትን ሞያን ዘለዎም ዜጋታት ካብቲ ሃገር ይወጹ ኣለዉ። ኣብ ሞያ ጥዕና ንምስራሕ ካብ ዘመልክቱ ዝነበሩ ንኣብነት ብ87 ሚእታዊት ቀኒሶም ኣለዉ። እዚ ማለት ከኣ ልዑል ፍልጠት ዘለዎም ሞያውያን ይኸስሩ ኣለዉ ማለት እዩ። ብሓጺሩ ዩኬ ከም ቀደም ኣይኮነትን። ዩኬ ሎሚ ኣብ ዝማዕበላ ሃገራት ክትሪኦም ይኽእል ኢልካ ዘይትግምቶም ገበናት ዝፍጸሙላ ኮይና ኣላ። ከም ምምንጣል ቦርሳ፣ ስርቂ መካይን፣ ክሳድ ሰብ ኣኸንዲድካ ምዝራፍን ካብኡ ሓሊፉ እውን ብኻራ ምውጋእን ዝኣመሰሉ ገበናት ተፈጺሞም ዝብል ዜና ምስማዕ ልሙድ እዩ። ኣብ ለንደን ኣብ ሓደ ዓመት ጥራሕ ብዋጋ 50 ሚልዮን ፓውንድ ዝግመት ሞባይላት ይስረቕ። ክብሪ ዋጋ ኣሎ። ውሑድ ኣእትዮም ብዙሕ ዘውጹ ዜጋታት ቀሊል ቁጽሪ ኣይኮነን ዘለዎም። ካብ ወርሒ ናብ ወርሒ ከመይ ከም ዝሓልፍዎ ዝኸብዶም ዜጋታት እታ ሃገር እውን ኣለዉ። ኣደ 8.5 ሚልዮን ህዝቢ ዝኾነት ከተማ ለንደን ናይ ዓለም ርእሰ ከተማ ክንብላ ንኽእል። ካብ ኒውዮርክን ፓሪስን ንላዕሊ ሕብራዊ ናይ ደቂ ሰባት ትርኢት ዘለዋ፣ ልዕሊ 300 ቋንቋታት ዝዛረቡ ነበርቲ ይነብርዋ። እታ ከተማ ሲቲ ኦፍ ለንደንን ግሬተር ለንደንን ተባሂላ ናብ ክልተ ትምቀል። ሲቲ ኦፍ ለንደን ንእሽተይ እኳ እንተኾነት፣ ናይ ባዕላ ምምሕዳራዊ ኣሰራርሓ ዘለዋ ካብ ጥንቲ ናይ ፋይናንስ ማእከል ዝነበረት እያ። ቅድሚ 2000 ዓመታት ኣቢላ ኸኣ ብሮማውያን ወተሃደራት ተመስሪታ። ግሬተር ለንደን ነቲ ሰፊሕ ክፋል እታ ከተማ ይሽፍን። ከተማ ለንደን ብማእከላይ፣ ሰሜናዊ፣ ምዕራባዊ፣ ደቡባውን ምብራቓውን ዝብሉ ኣስማት ናብ ሓሙሽተ ይኽፈል። ለንደን ሃብታም ከተማ እያ። ናይ 770 ቢልዮን ዶላር ቁጠባ ከኣ ትውንን። ርእሳ ዝኸኣለት ሃገር ነይራ እንተትኸውን ካብ ዓለም መበል 18 ዝሃብተመት ሃገር ምኾነት። ሃብታ ግን ናይ ኩሎም ነበርቲ ኣይኮነን። ብፍላይ ሲቲ ኦፍ ለንደን ናይ ፋይናንስ ማእከል ስለ ዝኾነት ናይ ኤውሮጳን ዓለምን ምንቅስቓስ ናይ ሸርፊ ዕዳጋ ኣብኡ እዩ ዝከናወን። ብዙሓት ኣብ ዓለምና ዘለዉ ሰብ ጸጋ ኣብ ለንደን ናይ ሪል ስቴት ናይ ገዛ ወፍሪ የካይዱ። ኣባይቲ ለንደን ብኽራይ ይኹን ብዕድጊ ዋግኦም እናወሰኸ እምበር እናቐነሰ ኣይመጽን። በዚ ምኽንያት ካብ መላእ ዓለም ሃብታማት ናብ ለንደን ብምምጻእ ኣባይቲ ይዕድጉ። እቲ ዝገርም 8% እቶም ኣባይቲ ሰብ ዘይነብሮም ዕጹዋት እዮም። ኣስታት 53% ካብ ህዝቢ ለንደን ከኣ ናይ ባዕሎም ቤት ኣይውንኑን። ነበርታ ሓደ መዓልቲ ናይ ባዕልና ገዛ ክህልወና ኢሎም ተስፋ ከይገብሩ ነቲ ዋጋ ክኸፍልዎ ኣይክእሉን እዮም። ዝሓለፈ ዓመት ንኣብነት 30% ካብ ደገ ዝመጹ እዮም ነቲ ዝሽየጥ ኣባይቲ ዓዲጎሞ። ናይ ስዑዲ ልኡል፣ ናይ ብሩናይ ሱልጣን፣ ወናኒ ቸልሲ ነበር ኣብ ለንደን ኣባይቲ ካብ ዘለዎም ፍሉጣት ሰባት ምጥቃስ ይከኣል። ኣብ ዩኬ ግን ኣባይቲ ጥራሕ ኣይኮኑን ዝሽየጡ። እቲ ዝገርም ንለንደን ማይ ዝቕርቡ ናይ ጸዓትን ካልእ ኣገልግሎትን ዝህቡ ትካላት ብኻልኦት መንግስታትን ዘይመንግስታውያን ትካላትን እዮም ዝውነኑ። መዕርፎ ነፈርትን ዓበይቲ ሃገራውያን ትካላትን ከይተረፈ ብወጻእተኛታት እዮም ተዓዲጎም። ለንደን ናይ በጻሕቲ ሃገር እያ። ኣብ ዓመት 20 ሚልዮን ህዝቢ ይበጽሕዋ። እታ ከተማ ካብዚ ናይ 36 ቢልዮን ዩሮ ኣታዊ ትረክብ። ቤተ መንግስቲ በርሚንግሃም፣ ዌስት ሚኒስተር፣ ታወር ብሪጅን ናይ ቅዱስ ጳውሎስ ካቴድራልን ናይታ ከተማ ምልክት እዮም። ንለንደን ንምዕዛብ ነተን ተደራረብቲ ቀያሕቲ ኣውቶቡሳት ምጥቃም ይከኣል። ከተማ ለንደን ናይ ትሕቲ ምድሪ ናይ ባቡር መስመር እውን ኣለዋ። ለንደን ኣብ ዓለም ከምዚ ዝዓይነቱ ናይ ትሕቲ ምድሪ ትሕተ ቅርጺ ብቐዳምነት ዝጀመረት ከተማ እያ። ለንደን ሓደ ጥራሕ ዘይኮነ ዝተፈላለዩ መዕርፎ ነፈርታት ኣለዋ። ስለዚ ናብ ለንደን ክትገሹ እንከለኹም ብልክዕ ኣበየናይ መዕርፎ ነፈርቲ ከም እትዓልቡ ምስትውዓል የድልየኩም። ኣብ መዳይ ሕክምና እታ ሃገር ጽቡቕ ናይ ሃገራዊ መድሕን ሲስተም ስለ ዘለዋ፣ ዋላ እውን እቲ ዝኸበደን ዝተሓላለኸን ሕማማት ብሃገራዊ መድሕን እዩ ዝሽፈን። ኮይኑ ግን ብፍላይ እታ ሃገር ካብ ኤውሮጳዊ ሕብረት ድሕሪ ምውጻኣ በዓል ሞያ ሓኪም ንምዝርራብ ንውሕ ዝበለ ሪጋ ይረኣያ። ዩኬ ካብ ጽላት ጥዕና ንላዕሊ ኣዝያ ትምስገነሉ ጎኒ ናይ ትምህርቲ ጽሬታ እዩ። እዛ ሃገር ብትምህርቲ ካብ ኤውሮጳ ቀዳመይቲ፣ ካብ ዓለም ከኣ ድሕሪ ኣሜሪካ ኣብ ካልኣይ ደረጃ ትስራዕ። ካብ መላእ ዓለም ወጻእተኛታት ተምሃሮ ተቐቢላ ብምምሃር እውን ድሕሪ ኣሜሪካ ካልኣይቲ እያ። ዝሓለፈ ዓመት ንኣብነት 730,000 ተምሃሮ ትምህርቶም ንምክትታል ናብዛ ሃገር ኣትዮም። ዩኬ ብስፖርት እውን ትፍለጥ እያ። ኩዕሶ እግሪ፣ ክሪኬት፣ ጎልፍን ጸወታ ቴንስን መበቆሎም ካብዛ ሃገር እዩ። እዛ ሃገር ጥንታዊት እያ። ነዚ ንምርግጋጽ እዞም እትርእይዎም ዘለኹም ኣእማን ምስክር እዮም። ኣብ ደቡባዊ ምዕራብ እንግሊዝ ዝርከብ ታሪኻዊ ቦታ እዩ። ቅድሚ 5000 ዓመታት ዝተሃንጸ ኮይኑ ብመን ዝብል ግን ክሳብ ሕጂ ምስጢር እዩ። ኣብ ቀረባ ሓደ መጽናዕቲ እቶም ኣእማን ካብ እንግሊዝ፣ ዌልስን ስኮትላንድን ዝመጹ ከም ዝኾኑ ኣረጋጊጹ። ብኸመይ ናብኡ ከም ዝተኣከቡ ግን መልሱ ኣይተረኽበን። እንግሊዛውያን ከምቲ ኣብ መእተዊ ዝገለጽናዮ ኣዝዩ ሰፊሕ ግዝኣት ስለ ዝነበሮም ቋንቋ እንግሊዝ ብሰፊሑ ከም ዝዝረብ ገይሮም እዮም። ሎሚ ቋንቋ እንግሊዝ ካብ ዓለም ብብዝሒ ተዛረብቱ ኣብ ሳልሳይ ደረጃ ተሰሪዑ ይርከብ። ይኹን እምበር ቋንቋ እንግሊዝ ኣብ መላእ እንግሊዝ ሓደ ኣይኮነን። ኣስታት 56 ላህጃታት ኣለዎ። ንሓደ ሰብ ብልክዕ ካበይ ከም ዝመጸ ንምፍላጥ ንላህጅኡ ምስማዕ ይከኣል። እንግሊዝ ናቶም ነገር ንዓለም ሂቦም ጥራሕ ስቕ ኣይበሉን። ንሳቶም እውን ካብ ኤሽያውያን ግዙኣቶም ዝወረስዎ ባህሊ ኣለዎም። ንኣብነት ኤውሮጳውያን ብብዝሒ ቡን ክሰትዩ እንከለዉ፣ እንግሊዛውያን ግን ሻሂ እዮም ዝሰትዩ። እዚ ኸኣ ካብ ኤሽያ ዘምጽኦ ባህሊ እዩ። ዓለም።